ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን መሳጢትን መምሀሪትን ዝበልክዋ ኣደ ቅድሚ ምሟታ ንወዳ ዝገደፈትሉ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ቅድሚ ምሟታ ቅድሚ ኣርባዕተ መዓልቲ ሓንቲ ኣደ ንወዳ ብሞባይል ተሳኢላ ዘቐመጠትሉ ናይ ብዙሓት ልቢ ዝተንከፈ መልእኽቲ ከምዚ ይብል። ዝወደይ፣ ኩሉ ነገረይ ኣነ ይመውት ኣለኹ። ንስኻ ትኣክል ውላድ ፈጣሪ ሂቡኒ እንተሎ ይፈልጥ እየ። ምስዛ ዘለኽዋ ድኽነትን መከራን ተቖራቢዐ ከም ዝመውት። ምኽንያቱ ወለደይ ቀደም ከማኻ መንእሰይ እንከለኹ ንዝበደልክዎም ነገር ብግቡእ ቀጺዖም ኣብ ክንዲ ዘዕብዩኒ ከምዚ ኢሎም ይረግሙኒ ነይሮም። መወዳእታኺ ኣይጸብቕ እንዳበሉ እዮም ዝረግሙኒ ነይሮም። ነዚ ኢኻ ዝረሳዕኻኒ እምበር ንስኻ ንዓይ ጨካን ሰብ ኣይኮንካን። ናይ ህይወተይ ዓብዪ ጸገም ቁርሲ በሊዐ ምሳሕ እንታይ ክምሳሕ፣ ምሳሕ በሊዐ ድራር እንታይ ክድረር ዝብል እዩ ነይሩ። ንስኻ ግን ምስ ናይ ኣቦኻ ቤተሰብ መሪጽካ ስጋን ጮማን እንዳማረጽካ ትበልዕ ኣለኻ። ይፈልጥ እየ ዝወደይ፣ ኣብ ቀብረይ መዓልቲ ኣነ ኣብ ሙሉእ ዘመነይ ዘይበላዕኽዎ ዘይተኣደነ ስጋን ጮማን ኣዳሊኻ ቀብረይ ከም ተሕልፎ ይፈልጥ እየ ዝወደይ። ንሳንዱቕ ሬሳይ ብጽቡቕ ዕንጨይትን ጨርቅን ጌርካ ከም ትሸላልሞ ኣነ ኣብ ሙሉእ ህይወተይ ተሸሊመዮ ዘይፈልጥ እዩ። ይፈልጥ እየ ዝወደይ። ኣነ ኣብ ሙሉእ ዕድመይ ተኸዲነዮ ብዘይፈልጥ ዓለባ ጌርካ መግነዚ ሬሳይ ዝኸውን ክቡር ጋቢን ጨናን ጌርካ ንሬሳይ ከም ትገንዞ ይፈልጥ እየ ዝወደይ። ንመቃብረይ ብዝማዕረገ ዓብዪ ገዛ ጌርካ ከም ተስርሐለይ፣ ኣነ ግን ኣብ ሓንቲ ቀዳድ ኣጉዶ እንዳነበርኩ እየ ነይረ። ይፈልጥ እየ ሕዚ እውን ዝወደይ። መዓልታዊ ኣብ መቃብረይ እንዳመጻኻ ኣደይ መዓረይ ይፈትወኪ እየ እንዳበልካ ሕሹኽ ከም ትብለኒ፣ ኣነ ግን ብህይወት እንከለኹ ክምርቐካ ደልየ ኣብ ጥቓይ ግን ኣይነበርካን። ሓንሳብን መወዳእታን ሓቒፈ ክስዕመካ ክንደይ ሃረር ዘይበልኩ ግን ግዜ ፈቐዶን። ይፈልጥ እየ ዝወደይ፣ ዋላ እኳ ሰባት ብዛዕባኻ ብዙሕ ሕማቕ እንተነገሩኒ፣ ይፈልጥ እየ ዝወደይ፣ ንስኻ ብኣይ ከም ዘይትጭክን። ንስኻ ኣይበደልካንን። መርገም ወለደይ እዩ ከምዚ ገይሩኒ። ስለዚ ዝወደይ ብሩኸይ፣ ዋላ እኳ 1000 ግዜ እንተበደልካኒ ይቕረ ኢለልካ ኣለኹ። ኣጆኻ ዝወደይ፣ ጠንክረለይ። ከምዚ ብምባል ንወዳ ደብዳበ ገደፈትሉ። ኣደ 1000 ዓመት ትንበር። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።